ሰላም ሰላም ናይ ዩቲዩብ ቻነልና ተኸታተልቲ፣ ኣብ ናይ ሎማዓንቲ መደብና ኣብ ውሽጢ 5 ደቂቓ ደስ ዝብልን ንቻነልና ዘማዕርግን ዩቲዩብ ባነር ኣሰራርሓ ኣዝዩ ብጣዕሚ ብዝቐለለን ብዝሓፀረን መንገዲ ሞባይልና ወይ ድማ ኮምፒውተርና ተጠቒምና ከመይ ከም ንሰርሕ ክንርኢ ኢና። እዚ ቪድዮ ንብዙሓት ዩቲዩበራትን ዩቲዩብ ክትጅምሩ ንትሓስቡን ኣገዳሲ ሓበሬታ ስለ ዝኾነ፣ ነዚ ቪድዮ ሼር፣ ላይክ፣ ሓደሽቲ ትኾንኩም ድማ ሰብስክራይብ ምግባር ኣይትረስዑ። ሕዚ ናብ ቪድዮና ንእትው። ናይ ዩቲዩብ ቻነልና ተኸታተልቲ፣ ቅድም ኢለ መእተዊና ከም ዝነገርኩኹም፣ ብናይ ኩሉ ሰብ ሕቶ መሰረት ኣብ ውሽጢ 5 ደቂቓ ደስ ዝብልን ንቻነልና ዘማዕርግን ዩቲዩብ ባነር ኣሰራርሓ ስቴፓት ሓደ ብሓደ ክንርኢ ኢና። ኣብ መጀመርታ ብስልክኹም ትጥቀሙ እንተኾይንኩም ኣቐዲምና ክንገብሮ ዘለና ነገር ጉግል ክሮም ኣብ ዝብል ኣፕሊኬሽን ብምእታው ኣብ ላዕሊ ትርእይዎ ኣለኹም ሰለስተ ነጠብጣብ ነኺእና ናብ ታሕቲ ብምውራድ ዴስክቶፕ ሳይት ዝብል ኦን ክንገብሮ ይግባእ። እዚ ድማ ልክዕ ከምቲ ኣነ ዝረኣየኒ ዘሎ ናይ ስክሪን ኣቀማምጣ እናተረኣየኩም ንክትሰርሑ እዩ። መጀመርታ ኣብ ዘለናዮ ብራውዘር ወይ ድማ ጉግል ክሮም ኣብ ዝብል ኣፕሊኬሽን ምስ ኣተና www.canva.com ብምባል ካንቫ ንኸፍት። ካብዚ ብምቕጻል ድማ ናብ ናይ ካንቫ ዌብሳይት እዩ የምጽእና እኒኦ። ሶ ካንቫ ኣብ ዓለምና ኣለዉ ካብ ዝበሃሉ ናይ ኦንላይን ኤዲት መግበሪ ዌብሳይታት ሓደ እዩ። በዚ ድማ ኣብዚ ዌብሳይት ክልተ ኣማራጽታት እኒኦና። ሓዲኡ ቅርሺ ከፊልና ክንጥቀም ንኽእል ኢና፣ እንተዘይኮይኑ እውን ብነጻ ክንጥቀም ንኽእል ኢና። ኣብዚ ብዘይ ምንም ክፍሊት ማለት እውን ብነጻ ንምጥቃም ተደሊና መጀመርያ ክንገብሮ ዘለና ነገር ብኢሜይልና ሎግኢን ምግባር እዩ። ስለዚ ሎግኢን ንምግባር ድማ ኣብ ላዕሊ ብየማን ገጽ ንርእየን ዘለና ክልተ ሎግኢን እና ሳይን ኣፕ ዝብላ ጽሑፋት እኒዋ። ስለዚ ንሕና ነዚ ዌብሳይት ሓደሽቲ ስለ ዝኾንና ሳይን ኣፕ ኣብ ልብል ክሊክ ንገብር። ሕዚ ኣብዚ ከም ትርእይዎ ዘለኹም ብምንታይ ኢኹም ሳይን ኣፕ ትገብሩ ኢሉ ሰለስተ ኣማራጽታት እዩ ዘርእየና ኣሎ። ሕዚ ንሕና ብዝመረጽናዮ ተደሊና ብጂሜል ኣካውንትና ወይ ድማ ብፌስቡክን ኢሜይልን ኣካውንትና ብዝመረጽናዮ ሳይን ኣፕ ጌርና ክንቕጽል ንኽእል ኢና ማለት እዩ። ኣብዚኣ ሓደ ነገር ክነግረኩም፣ መብዛሕትኡ ሰብ ዘደናግሮ ነገር እኒኦ። እሱ ድማ ናይ ኢሜይልና ጂሜይል ፍልልይ ወይ ድማ ምምስሳል እዩ። ኣብ ቀጻሊ ብዛዕባ እዚ ቪድዮ ክንሰርሐልኩም ኢና። እቲ ቪድዮ ብቕልጡፍ ክበጽሐኩም ድማ ሰብስክራይብ ምግባር ኣይትረስዑ። ሕዚ ናብ ናይ ዓንቶ ቪድዮ ክምልሰኩም። ኣብዚ ካብ ዘምጸልና ሰለስተ ኣማራጽታት ኣብ መጀመርታ ዝርከብ ኮንቲኒው ዊዝ ጉግል ኣብ ልብል ክሊክ ምስ ገበርና እዚ ትርእይዎ ዘለኹም ፎርም ከምጸልና እዩ ማለት እዩ። ካብዚ ዘምጸልና ናይ መጀመርያ ለላ ናይ ኢሜይልና ሽም ክሊክ ንገብር። ቀጺልና ድማ ንታሕቲ ውርድ ኢልና ኮንቲኒው ኣብ ዝብል ክሊክ ንገብር ማለት እዩ። ናይ ቻነልና ተኸታተልቲ፣ ሕዚ ናይ ካንቫ ኣባላት ኮይንና እኒኤና ማለት እዩ። እዚ ዌብሳይት ድማ ነጠቓቕሞ ኣዝዩ ቀሊልን ደስ በሃልን እዩ። ማለት ንኹለና ልምች ኮይኑ ዲዛይን ዝተገበረ እዩ። ሕዚ ካብዚ ብምቕጻል ድማ ኣብ ላዕሊ ካብ ንሪኦም ዘለና ዝተፈላለዩ ዝርዝራት ሶሻል ሚድያ ኣብ ልብል ክሊክ ንገብር። ክሊክ ምስ ገበርና ኣብዚ ከም ትርእይዎ ኣለኹም ዝተፈላለዩ ዝርዝራት ዝሓዘ ገጽ ኣምጺልና እኒኦ። ኣብዚ እውን ከም ትርእይዎ ኣለኹም ደስ ደስ ዝብሉ ፖስተራት፣ ዩቲዩብ ባነራትን ተምኔይላትን ኢና ንርኢ ኣለና። ሕዚ ናብ ላዕሊ ክምልሰኩም እሞ ኣብዚ ካብ ንሪኦም ዘለና ዝተፈላለዩ ዝርዝራት ንኣብነት ንፌስቡክ ፖስት፣ ኢንስታግራም ፖስትን ዋትስኣፕን ዝኣመሰሉ ዝተፈላለዩ ነገራት ክንሰርሐሉ ንኽእል ኢና ማለት እዩ። እዚ ጥራሕ ይኾነ። ኣብ ጎኒ ብጸግዒ ገጽ ትርእይዋ ዘለኹም ናይ ቀስቲ ምልክት ብምንካእ ካልኦት ዝተፈላለዩ ስራሕቲ ክንሰርሐሎም ንኽእል ዝርዝራት እውን እዩ ለምጸልና። ስለዚ ኣብዛ ናይ ቀስቲ ምልክት እሞ ክሊክ ንግበር። ኣብዚ ከም ንሪኦ ዘለና እውን ንዩቲዩብ ተምኔይል፣ ዩቲዩብ ኢንትሮ፣ ካብዚ ሓሊፉ ድማ ንትዊተር ዝኸውን ፖስት ኣብዚ ክንሰርሕ ንኽእል ኢና ማለት እዩ። ሕዚ ኣነ ግን ዘርእየኩም ልክዕ ኣብ መእተዊና ከም ዝነገርኩኹም ናይ ዩቲዩብ ባነር ኣሰራርሓ እዩ ማለት እዩ። ስለዚ ካብዞም ዝርዝራት ዩቲዩብ ባነር ኣብ ዝብል ክሊክ ንገብር። ሕዚ ዩቲዩብ ባነርና ኤዲት ናብ ንገብረሉ ቦታ እዩ ኣምጺልና ዘሎ። ኣብዚ ብጸጋም ገጽ ንሪኦም ዘለና ደስ ደስ ዝብሉ ዝተፈላለየ ኣማራጽታት ዝተሰርሑ ዩቲዩብ ባነራት ኢና ንርኢ ኣለና። ሕዚ ንኣብነት ዩቲዩብና ኣብ ናይ ዜና፣ ምግብታት፣ ሪኣክሽን ቪድዮ፣ ንፖድካስት ዝኣመሰሉ ስራሕትታት ንሰርሐሉ ተኾይና ዩቲዩብ ባነርና ካብዚኦም ደስ ዝበለና መሪጽና ክሊክ ብምግባር ብዝደለናዮ መልክዕ ክንሰርሕ ንኽእል ኢና። ኣብዚ ግን ክሊክ ጌርናዮም እንተዘይሰሪሖምልና ክፍሊት ዘድልዮም እዩ ማለት እዩ። እቶም ዘይሰርሑልና ማለት እውን ክፍሊት ዝጥይቑ ብቐሊሉ ንምፍላይ ድማ ሕልፍ ሕልፍ ኢልና ከም ንሪኦም ዘለና ከምዚ ዓይነት ብብጫ ምልክት ፕሮ ዝብል ጽሑፍ ዝተገበረሎም እዮም። ስለዚ ከምዚኦም ዓይነት ምልክታት ዘለዎም እንተኾይኖም ክፍሊት ዝጥይቑ እዮም ማለት እዩ። እቶም ዘይክፈሎም ድማ ከም ንሪኦም ዘለና ምንም ዓይነት ምልክት የብሎምን። ስለዚ ኣብዚ ደስ ዝበለና ባነር ክንሰርሕ ንኽእል ኢና፣ ምኽንያቱም ብዙሕ ኣማራጺ ስለለለውና ማለት እዩ። ካሊእ ኣማራፂ ከዓ ወይም ካሊእ ኦፕሽን እንታይ እኒአና? በቲ ንሕና ንሰርሐሉ ሓሳብ ዝደለናዮ ባነር ሰርች ጌርና ክንሰርሕ ንኽእል ኢና ማለት እዩ። ንኣብነት ፖድካስት ትሰርሑ ተኾይንኩም ፖድካስት ኢልኩም ኣብዛ ናይ ሰርች ባር ሰርች ብምግባር ደስ ዝበለኩም ናይ ፖድካስት ካብ ዝመፁልና ወይ ንዩቱብ ተምኔይል ክኾን ይኽእል፣ ንዩቱብ ባነር ክኾን ይኽእል፣ ዝተፈላለዩ ዝርዝራት ከምፀልና እዩ። ኣብኣቶም ሰርች ጌርና ክንጥቀም ንኽእል ኢና ማለት እዩ። ካሊእ ድማ ንኣብነት ሕዚ ኣብ መስሕብ ቱሪዝም ትሰርሑ ተኾይንኩም ቱር ኤንድ ትራቨል ምናምን ኢልኩም ሰርች ብምግባር ወይም ኣብ ናይ ምግቢ ዙርያታት ምግቢ ከመይ ይዘጋጀ ምናምን ዝብሉ ከዓ ትሰርሑ ተኾይንኩም፣ ኣብ ከምኦም ዓይነት ኮንተንትታት ትሰርሑ ተኾይንኩም ዝተፈላለዩ ተምኔይላት ወይም ከዓ ዩቱብ ባነራት ኣብዚ ዝርዝር የርእየኩም እዩ። ካብኡ ዝመረፅኩሞም ክፍሊት ለይጥይቑ ተጠቒምኩም ክትሰርሑ ትኽእሉ ኢኹም ማለት እዩ። ሕዚ ኣነ ንዩቱብ ቻነለይ ዝኸውን ሓንቲ ዩቱብ ባነር ሰሪሐ ከርእየኩም እሞ ንኣብነት እስቲ ካብዞም ዘለዉ ዝርዝራት ሓደ እሞ ክመርፅ። ሕዚ ከም ትርእይዎ ዘለኹም ኣነ እዛ ብጫ እዚኣ እያ ደስ ኢላትኒ ለላ፣ ግን ፕሮ እያ። ፕሮ ማለት ከዓ ክፍሊት ትጥይቕ እያ ማለት እዩ። ብኸመይ ፈሊጠ እያ ተልኩም እዛ ኣብ ታሕቲ ለላ ብጫ ናይ ንጉስ ዓይነት ምልክት ለላ ፕሮ ትፅሕፍቲ ማለት እዩ። ስለዚ ካሊእ ኣማራፂ ክርኢ እኒአኒ። እሺ፣ ሕዚ እዛ ሰማያዊ ዓይነት ዘላ ደስ ኢላትኒ እኒኣ። ስለዚ ኣብኣ ፍሪ ስለ ዝኾነት ኣብኣ ዳብል ክሊክ ይገብር ማለት እዩ። ሕዚ እዚ ዝመረፅናዮ ባነር መፂልና እኒኦ። ኣብዚ ንዓና ደስ ዘይበለና ነገር ወይ ድማ ክንቕይሮ ዝደለና ነገር፣ ንኣብነት ፎቶታት፣ ፅሑፋት፣ ንሕና ብዝመረፅናዮን ብዝደለናዮን መልክዑ ክንልውጦ ንኽእል ኢና ማለት እዩ። ሕዚ ዘብዚ እኒኦ ፅሑፍ ንምቕያር ኣብዚ ፅሑፍ ንኸድ እሞ ዳብል ክሊክ ንገብር። ካብኡ ድሓር ደስ ዝበለና ፅሑፍ ምቕያር ንኽእል ኢና። ንኣብነት ሕዚ ኣነ ትግርኛ ቱቶርያልስ ኢለ ክቕይሮ እየ ዝደሊ፣ ምኽንያቱም ዩቱብ ቻነለይ ኣብ ናይ ትግርኛ ቁም ነገር ሓዘል ቱቶርያላት ስለ ዝሰርሕ ማለት እዩ። ስለዚ ትግርኛ ቱቶርያልስ ኢለ ቀይረዮ እኒኦኹ ማለት እዩ። ካብዚ ብምቕፃል ድማ ፎንት እየ ክቕይር። ፎንት ማለት ናይቲ ፅሑፍና ቅርፅታት ወይም ድማ መልክዕ ማለት እዩ። ስለዚ ፎንት ንምቕያር ድማ ኣብነት ሕዚ እዛ ኣነ እዛ ታሕተወይቲ ለላ ክቕይራ እየ። ሶ እንታይ እየ ክገብር? ሕዚ ቱ ክንቕይሮ ዝደለና ፅሑፍ እሞ ክሊክ ንገብር። ካብኡ ናብ ላዕሊ ብምኻድ ኣብዚኣ ክሊክ ጌርና ካብ ዝመፁልና ዝርዝራት ዝመረፅናዮ ካብዚኦም ዝርዝራት እዚኦም ኩሎም ማለት እዩ ንዓና ደስ ዝበለና ወይ ክስሕብ እዩ ኢልና ንሓስቦ ሓዲኡ መሪፅና ክሊክ ንገብር ማለት እዩ። ኣነ እዚኣ መሪፀ እኒኦኹ፣ ንስኹም ድማ ካብዞም ዝርዝራት ዝደለኹሞ ምምራፅ ትኽእሉ ኢኹም፣ ንዓኹም ዝምችየኩም ማለት እዩ። ካብዚ ቀፂልና ድማ ባክግራውንድና ከመይ ከም ንቕይር ከርእየኩም እየ። ዝበሃላይ ባክግራውንድ ሕብርና ማለት እዩ። ሕዚ ኣነ ክቕይሮ ዝደለኹ እዚ እዩ፣ እዚ ትርእይዎ ዘለኹም ሰማያዊ ዝመስል ሕብሪ እዩ። ንስኹም ለ እቲ ክትቕይርዎ ዝደለኹም ቦታ ከይድኩም ክሊክ ብምግባር ኣብ ላዕሊ ብክቢ ከምዚኣ ዓይነት ክትመፀልኩም እያ። ካብኡ ድሓር ኣብኡ ክሊክ ብምግባር ዝተፈላለዩ ናይ ሕብሪ ኣማራፅታት ከምፀልና እዩ። ካብኡ ዝደለናዮ ሕብሪ ክንመርፅ ኢና ማለት እዩ። ሕዚ ካብዞም ዘለዉ ሕብርታት ኣነ ቀይሕ መሪፀ እኒኦኹ። ንስኹም ድማ ካብዞም ዝመፁልኩም ዝርዝራት ዝደለኹምዎ ክትመርፁ ትኽእሉ ኢኹም ማለት እዩ። ካብዚ ቀፂልና ድማ ከመይ ጌርና ናይ ፅሑፍና ሕብሪ ክንቕይር ንኽእል እየ ከርእየኩም። ሕዚ እቲ ክንቕይሮ ዝደለና ፅሑፍ መጀመርያ ክሊክ ንገብር እሞ ኣብ ላዕሊ ብምኻድ እዛ ናይ ኤ ለላ፣ ናይ እንግሊዝኛ ኤ ለላ ምልክት ክሊክ ንገብር። ድሓር ብፀጋም ገፅ ኢና ንርኢ ኩሉ ግዜ። ሶ ኣብዛ ናይ ፀጋም ገፅና ንሪኣ ዘለና ናይ ሕብርታት ኣማራፂ ምፃትልና እኒኣ። ዝደለናዮ ሕብሪ ክንጥቀም ንኽእል ኢና። ኣነ ንኣብነት ሕዚ ምስቱ ቀይሐይ ፊት ክገብር ዝኽእል ፃዕዳ ከለር ስለ ዝኾነ ፃዕዳ መሪፀ እኒኦኹ። ንስኹም ድማ ዝደለኹምዎ ምምራፅ ትኽእሉ ኢኹም። ካብዚ ብምቕፃል ድማ ዝደለናዮ ፎቶ ከመይ ጌርና ኢና ነእቲ ልብል ከርእየኩም። ንኣብነት እዚ ፎቶ እዚ ክሊክ ንገብር እሞ ኣብ ፀጋም ገፅ ብምኻድ ኣብዚ ዘለዋ ዝርዝራት ኣፕሎድስ ኣብ ትብል ክሊክ ንገብር። ካብኡ ኣብ ላዕሊ ኣፕሎድ ሚድያ ኣብ ልብል ክሊክ ንገብር መሊስና። ካብኡ ኣብ ሞባይልና ተኾይንና ናብ ጋለሪ እዩ ክወስደና። ኣብ ኮምፒውተርና ተኾይንና ድማ እቲ ፋይልና ለቐመጥናሉ ፋይል ሎኬሽን ኸይድና ኣብኡ እታ ንደልያ ፋይል መሪፅና ኢና ክሊክ ጌርና ኦፕን ንብሎ ማለት እዩ። ሕዚ ኣነ ብኮምፒውተረይ ስለ ዝጥቀም ኣለኹ እዛ ዝደለኽዋ ፎቶ እውን እዚኣ ስለ ዝኾነት እሳ ነኺኤ ኦፕን ኣብ ልብል ክሊክ ይገብር። ሕዚ ከም ትርእይዎ ዘለኹም ዝመረፅናዮ ፎቶ ኣፕሎድ እዩ ዝገብር ኣሎ። ኣፕሎድ ገይሩ ምስ ወደአ እዚ ፎቶ ፅቕጥ ተቢልና ሒዝና ናብ ዝደለናዮ ቦታ ስሒብና ኢና ነእትዮ ማለት እዩ። ሕዚ ያው ከም ትርእይዎ ዘለኹም እቲ ዝደለናዮ ፎቶ ኣእቲና እኒና። ካብዚ ቀፂልና ድማ ኣብዚ ባነርና ዘይደለናዮ ወይ ዘይተመቸየና ነገር ክነጥፍኦ እንተደሊና ከመይ ጌርና ነጥፍኦ ንልብል ከዓ መጀመርያ እዚ ክነጥፍኦ ዝደለና ነገር ኸይድና ክሊክ ንገብር እሞ ካብኡ ካብዘን ዝመፃ ዘለዋ ዝርዝራት ኣብ ላዕሊ ትሪእወን ኣለኹም፣ እዛ ናይ ባስኬት ምልክት ብተለምዶ ኩሉ ግዜ ከዓ ድሊት እያ ትኾን ኣብ መብዛሕትኡ። ሶ እሳ ንነክእ እሞ ድሊት ይገብረልና ማለት እዩ። ካብዚ ቀፂልና ድማ ኣብ ባነርና ከም ሰብስክራይብ ዝብሉ ስእልታት ወይም ኣኒሜሽናት ምናምን ክነእቲ እንተደሊና ናብ ፀጋም ገፅ ንኸድ እሞ ኣብዛ ትሪእወን ኣለኹም ኤለመንትስ ኣብ ልብል ክሊክ ብምግባር ካብ ዝመፁልና ዝርዝራት ኣብዚ ናይ ሰርች ቦክስ ሰብስክራይብ በተን ኢልና ሰርች ንገብር እሞ ደሓር ካብ ዝመፁልና ዝርዝራት ክፍሊት ዘይጥይቑ መሪፅና ክሊክ ንገብር። ኣነ ካብዞም ዝመፁ ዝርዝራት እዚኣ መሪፀ እኒአኹ። ንስኹም ድማ ካብዞም ዝተመቸይኹም ሓዲኡ መሪፅኹም ምጥቃም ትኽእሉ ኢኹም ማለት እዩ። ስለዚ እዛ ዝመረፅናያ ዳብል ክሊክ ንገብር እሞ ብዓብዩ ከምዚ ኢልና ትመፀልና እያ። ካብኡ እንታይ ኢና ንገብር? ዕቤቱ ወይም ማለት ሳይዙ ንምቕናስ ወይም ንምውሳኽ ተደሊና፣ ሕዚ ዓብዩ ስለ ዘሎ ንምቕናስ ጫፋ ሒዝና ንታሕቲ ጎቲትና ንቕንሰላ ማለት እዩ። ካብኡ ናብ ዝደለናዮ ቦታ ንምውሳድ እንደገና እዛ ኣብ ማእኸላ ሒዝና ናፍታ ንጎታ፣ ናፍታ ንደልያ ቦታ ንጎታ ማለት እዩ። ስለዚ ከምዚ ኣቢልና ኣፍታ ንደልያ ቦታ ነቐምጦ ማለት እዩ፣ እቲ ዝደለናዮ ኣኒሜሽን ወይም ከዓ እቲ ዝደለናዮ ስቲከር። ኣብ መጨረሻ ድማ ዝወሳኒ ዝበሃል ነገር እዚ ዝሰራሕናዮ ዩቲዩብ ባነር ከመይ ጌርና ሴቭ ንገብሮ ወይ ዳውንሎድ ንገብሮ እዩ። ስለዚ ዳውንሎድ ንምግባር ኣብ ላዕሊ ብየማን ገፅ ንሪአን ዘለና ሼር ኣብ ትብል ዝርዝር ንኣቱ እሞ ኣብኣ ክሊክ ንግበር። ካብኡ ኣብ ታሕቲ ካብ ዝመፃልና ዝርዝራት ዳውንሎድ ኣብ ትብል ክሊክ ንገብር። ሕዚ ዳውንሎድ ገይሩ ወዲእልና እኒኦ። ከም ትሪእዎ ዘለኹም ካንቫ ተጠቒምና ዝሰራሕናዮ ዩቲዩብ ባነር እዚ ይመስል ማለት እዩ። ካብዚ ቀፂልና ድማ ዝሰራሕናዮ ዩቲዩብ ባነር ከመይ ጌርና ኢና ኣብ ዩቲዩብ ቻነልና ኣፕሎድ ንገብሮ ወይም ከዓ ኣብ ዩቲዩብ ቻነልና ነቐምጦ ልብል ከርእየኩም እየ። መጀመርታ ኣብ ዘለናዮ ብራውዘር ወይ ጉግል ክሮም ኣብ ዝብል ኣፕሊኬሽን ምስ ኣተና www.youtube.com ብምባል ዩቲዩብ ንኸፍት። ሕዚ ቀጥታ ናብ ዩቲዩብ ቻነልና እዩ ምፂና እኒኦ። ካብዚ ብምቕፃል ድማ ኣብ ላዕሊ ብየማን ገፅ ንሪኣ ዘለና ቻነልና ስም እኒኣ። ኣብኣ ክሊክ ብምግባር ካብ ዝመፁልና ዝርዝራት ንታሕቲ ውርድ ኢልና ዩቲዩብ ስቱዲዮ ኣብ ዝብል ክሊክ ንገብር። ሕዚ ቀጥታ ናብ ዩቲዩብ ስቱዲዮ ይወስድና ኣሎ። ካብዚ ብምቕፃል ድማ ናብ ፀጋም ገፅ ብምኻድ መጀመርያ ዳሽቦርድ ካብኡ ኮንተንት ኣብ ዝብል ዝርዝር ንታሕቲ ውርድ ኢልና ኣብ ታሕቲ ከስተማይዜሽን ዝብል ምስ ረኸብና ኣብኣ ክሊክ ንገብር። ካብኡ ኣብዛ ናይ መጀመርያ ዝመፀትልና ዝርዝር ባነር ኢሜጅ ኣብ ዝብል ብጎኒ ኣፕሎድ ወይ ድማ ቼንጅ ልብል በተን ክነግኒ ኢና። ካብኡ ካብ ክልቲአን ኣብ ሓዲአን ክሊክ ንገብር ማለት እዩ። ካብኡ ክሊክ ምስ ገበርና እታ ፎቶና ወይም እታ ኣብ ካንቫ ዝሰራሕናያ ባነር ፋይል ሎኬሽና ርኢና ኣፕሎድ ንብላ ማለት እዩ። ስለዚ ናይ የውዚ ስለለላ ኦፕን ኢለ የእትያ ማለት እዩ። ካብዚ ቀፂሉ ድማ ናይ ዩቲዩብ ባነርና ሳይዝ ኣጀስት ናብ ንገብረሉ ቦታ የምፅና ኣሎ። ስለዚ ዩቲዩብ ባነርና ኣውቶ ኣጀስት ዝኾን እዩ መብዛሕትኡ ግዜ። ስለዚ ኣውቶ ተለይ ኮይኑ ከዓ ባዕልና ኣጀስት ጌርና ናብ ታሕቲ ወሪድና ዳን ልብል ክሊክ ንገብር ማለት እዩ። ካብኡ ከም ትሪእዎ ኣለኹም ዩቲዩብ ባነርና እቲልና እኒኦ። ካብዚ ቀፂሉ ድማ ኣብ ብፀጋም ገፅ ኣብ ላዕሊ ንሪኣ ዘለና ፐብሊሽ ኣብ ትብል ክሊክ ንገብር። ስለዚ ኣብዚኣ ክሊክ ምስ ገበርና ድማ ቀጥታ ናብ ዩቲዩብ ቻነልና እዩ ዝወስደና። ስለዚ ዝሰራሕናዮ ባነር እውን ኣብዚ እትልና እኒኦ ማለት እዩ። ናይ ዩቲዩብ ቻነልና ተኸታተልቲ፣ ናይ ሎማዓንቲ መደብና እዚ ይመስል ነይሩ። ኣብ ቀፃሊ ድማ ከምዚኦም ዝበሉ ጠቐምትን ቁም ነገር ሓዘልን ዝኾኑ ቪድዮታት ንኽበፅሐኩም ሰብስክራይብ ምግባር ኣይትረስዑ። ሓሳብን ርእይቶን እንተሃሊኩም ድማ ኣብ ኮሜንት ፀሓፉለይ። ቻው።